ብዴል ካርነጊ ተጻሒፋ ብ1948 ዝተሓተመት How to Stop Worrying and Start Living ዘርእስታ መጽሓፍ ኣብ ጉዳይ ርእሳይ ሓጎስ ካብ ዝተጻሓፉ መጽሓፍቲ ሓንቲ ካብቶም ዝበለጹ እያ። እዛ መጽሓፍ እዚኣ ልዕሊ 6 ሚልዮን ሰባት ካብቲ ህይወቶም ሙሉእ ብሙሉእ ከይነብሩን ነታ ዘለቶም ህሞት ከየስተማቕርዋን ዓጊትዎም ዝነበረ ዓበይቲ ፍርሕታቶምን መዋጥር ጭንቅታቶምን ከመይ ገይሮም ከም ዝሰዓርዎ እትሕብረና ብልጽቲ መጽሓፍ እያ። ምሽቓል ኣእምራዊ ጽልዋ ጥራሕ ዘይኮነስ ስጋዊ ጽልዋ እውን ኣለዎ። ብፍላይ ከዓ ኣብ ከብድኻ ንምሽቓል ክትቆጻጸሮ እንተዘይኽኢልካ ካብ ሕማቕ ስምዒትን ቀጻሊ ጭንቀትን ሓሊፉ ናብ ቁስሊ ከብዲ ወይ ስቶማክ ኣልሰር እዩ ዘብጽሐካ። ምሽቓል ምስ ሕማም ልቢ፣ ጸቕጢ ደም፣ ሕማም ሽኮር ደም፣ ድኻም ናይ ምክልኻል ዓቕሚ ወይ ኢሚኑ ሲስተምን ሕማም ዓንዲ ሕቖን ከምኡ እውን ምስ ብዙሓት ካልኦት ሕማማትን ዝተኣሳሰር እዩ። ኣብ ዙርያ ምሽቓል ዝተገብረ ጽንዓት ከም ዝሕብሮ ድማ 75 ሚእታዊ መልዕሊ ሕማማት ምሽቓል ምዃኑ ተሓቢሩ እዩ። ኣብ ልዕሊኡ ከዓ ምሽቓል መልክዕና የበላሹ፣ ገጽና ይጨማደድ፣ ጸጉርና ከም ዝስይብ ይገብርን ካብኡ ብዝኸፍአ ድማ ጸጉርና ከም ዝረግፍን ከም ዝነቓቐልን ብምግባር ክንበርሕ ይገብረና። ምሽቓል ምስ ምዝንጋዕ ኣእምሮን ዕብደትን እውን ምትእስሳር ከም ዘለዎ ይእመን። እቲ ልዑል ጭንቀት ዘለዎን ምስ ዘጋጠሞ ከቢድ ናይ ህይወት ሓቂ ክገጥም ዘይኽእልን ሰብ ካብ ውጥረትን ምሽቓልን ንምህዳም ናይ ገዛ ርእሱ ናይ ሕልሚ ዓለም ክሽጎጥ ይኽእል እዩ። እዛ መጽሓፍ እዚኣ ብጠቐምቲ ምኽርታትን ተግባራዊ ዝኾኑ ሜላታትን ዝተመልአት ሃፍታም መጽሓፍ እያ። ምስ ምሽቓል ከመይ ከም እትዋሳእ ኣብ ኩሉ መዳያት ዝሽፍን ምኽሪ ዝሓዘት ብልጽቲ መጽሓፍ እያ። እዚኣቶም ንድፊ ሓሳባዊ ምኽርታት ጥራሕ ዘይኮኑስ ብብዙሓት ዕዉታት ሰባት እተፈተኑን ዝሰርሑን ብሉጻት ቴክኒካት እዮም። ሰባት ነዞም ቴክኒካት እዚኦም ተጠቒሞም ህይወቶም ብኸመይ ብዓቢኡ ከም ዘመሓይሹ ዘርእዩ ብዙሓት ዛንታታትን ትምህርትታትን ዝሓዘት እያ። ካብዚኣቶም እቶም ቀንዲ ድማ እዞም ዝስዕቡ እዮም። ለሰን 1፣ ብሓቂ ክትነብረላ እትኽእል ግዜ እዛ ዘለኻያ ህሞት ጥራይ እያ። ቶማስ ካርሌ ከምዚ ኢሉ ነይሩ፣ ቀንዲ ዕላማኻ ኣብ ርሑቕ ዘሎ ደብዚዙ ዝረአ ነገር ምርኣይ ዘይኮነስ ነቲ ኣብ ኢድካ ዘሎ ብንጹር ምዕያይ እዩ። ግናኸ መብዛሕትኤና ነዛ ዘለናያ ህሞት ሸለል ኢልና ኢና ንሓልፋ። ነቲ ኣብ ቅድሜና ዘሎ ነገር ብምዝንጋዕ ኣብ ዝሓለፈ ወይ ኣብ መጻኢ ኢና ንነብር። እዚ ድማ ቀንዲ ምንጪ ምሽቓልና፣ ስግኣትና፣ ከምኡ እውን ዘይምዕጋብና እዩ። ብሓቂ ክንነብረላ እንኽእል ግዜ እዛ ዘለናያ ህሞት ጥራሕ እያ። ካልእ ኣብ ዝሓለፈ ወይ ኣብ መጻኢ ንምንባር ምፍታን ንጥዕናናን ኣእምራዊ ህድኣትናን ኣዝዩ ጎዳኢ እዩ። ህይወት ቀጻሊ ለውጢ እያ። ርግጸኛ እትኾነሉ ነገር እንተልዩ ሎሚ ጥራይ እያ። ስለዚ ብዛዕባ ዝሓለፈ ነገር ብምሕሳብ ወይ ብዛዕባ እቲ ዘይተፈለጠ መጻኢና ብምሽቓል ሎማዓንትና ክንበላሹ ይግባእን። ፈረንሳዊ ፈላስፋ ሞንተን ንጭንቀታት ህይወቱ ከምዚ ክብል ኣጠቓሊልዎ ነይሩ፣ ህይወተይ ብብዙሕ መከራ ዝተመልአት እያ ነይራ። መብዛሕትኡ ግና ፈጺሙ ዘይተኸሰተ እዩ ነይሩ። ካብ ህይወትካ ምሽቓል ክተርሕቕ እንተደሊኻ ማዕጾታት ሕሉፍን መጻእን ክትዓጹ ኣለካ። ከምቲ ትውሪ ሓኪም ሰር ዊልያምስ ኦስለር ዝመኽሮ ኣብ ናይ ዕለታዊ ንጥፈታትካ ክትነብር ኣለካ። ንጽባሕ ንምድላው እቲ ዝበለጸ መንገዲ ንሎሚ ብምሉእ ኣእምሮኻ ወኒንካ ስራሕኻ ብሉጽ ጌርካ ምዕያይ እዩ። ሎሚ ዝከኣለካ ኩሉ እንተጌርካ ጽባሕኻ ጽቡቕ ክኸውን እዩ። ብዛዕባ መጻኢኻ ክትሻቐል ወይ ኣብ ርሑቕ ዘሎ ናይ ሕልሚ ገነት ክትናፍቕ ኣየድልየካን እዩ። ብዛዕባ ዝሓለፈን ዝተዛዘመን ነገር ብምቑዛም ንሎሚ እተማርራ እንተኾንካ እውን ትርጉም የብሉን። ከምቲ ሮማውያን ዝብልዎ ንሎማዓንትኻ ተጠቐመላ። ትምህርቲ 2፣ ብዕዮ ተጸመድ ወይ ጌት ቢዚ። ካብ ኣእምሮኻ ንምሽቓልን ካልኦት ኣሉታዊ ሓሳባትን ክተውጸሉ እትኽእል ሓንቲ ቀላል መንገዲ ኣላ። ንሳ ኸዓ ብዕዮ ምጽማድ እያ። ንገዛእ ርእስኻ ብስራሕ ምስ እትጸምዳ ንኽትጭነቕ ግዜ ይህልወካ እዩ። ዊንስተን ቸርችል ብዛዕባ እቲ ከቢድ ሓላፍነቱ ይጭነቕ እንተኾይኑ ምስ ተሓተተ፣ ኣዝየ ቢዚ ስለ ዝኾንኩ ንጭንቀት ዝኸውን ግዜ የብለይን ኢሉ መሊሱ ነይሩ። ኣእምሮና ክንዲ ዝኾነ ብልሒ ሃልዮ ኣብ ሓደ ግዜ ካብ ሓደ ነገር ንላዕሊ ክሓስብ ኣይኽእልን እዩ። ስለዚ ኣብ ስራሕኻ ወይ ኣብ ዝኾነ ንጥፈታት ምስ እትጥሕል ንልዕሊ ዓቕምኻ ክትሓስብን ክትሻቐልን ግዜ ይህልወካን እዩ። ኣብ ግዜ ካልኣይ ኲናት ዓለም ብዙሓት ወታደራት ብኸቢድ ኣእምራዊ ጉድኣትን ቀጻሊ ውጥረትን ተጠቒዖም ተመሊሶም ነይሮም። ሓኻይም ሰራዊት ብስራሕ ምጽማድ ናይ ምሕዋይ ዓቕሚ ከም ዘለዎ ስለ ዝፈልጡ፣ ነቲ ጸኒሑ ኦኩፔሽናል ቴራፒ ወይ ብስራሕ ዝግበር ፍወሳ ተባሂሉ ዝተሰመየ ሜላ ተጠቒሞም፣ ካብ ኣእምሮኦም ምሽቓል ንምውጻእ ነፍሲ ወከፍ ሰዓት ናይ መዓልቶም ብንጥፈት ከም ምህዳን፣ ዓሳ ምግፋፍ፣ ኣታኽልቲ ምፍራይን ስፖርትን ከምኡ እውን ስነ ጥበብን ዝኣመሰሉ ንጥፈታት ንኽሰርሑ ብምግባር፣ ነቲ ዝሓለፍዎ መሪር ተመክሮታት ክሓስቡ ግዜ ንኽሓጽሮም ብምግባር፣ ካብ ውጥረቶምን ምሽቓሎምን ክገላገሉ ተገይሮም እዮም። ኣድሚራል በርድ ኣብ ኣንታርክቲካ ን5 ኣዋርሕ በይኑ ኣብ ዝጸንሐሉ እዋን፣ ብዕዮ ምጽማዱ ክሳዕ ክንደይ ኣገዳሲ ምዃኑ ተገንዚቡ ነይሩ። ብግዲ ድማ ኣብ ቀጻሊ ዝደጋገሙ ልምድታት ኣማዕቢሉ። ነቲ ኣብ ከባቢኡ ዝነበረ ነገራት ብዘይምቁራጽ የዕሪ ወይ ይፈታትን ነይሩ። ኣእምሮኡ ጥዑይ ኮይኑ ክቕጽል ዝኸኣለሉ እንኮ መንገዲ ድማ እዚ እዩ ነይሩ። ጆርጅ በርናርድ ሾው ናይ ምሕዛን ሚስጥር፣ ሕጉስ ድየ ወይስ ኣይኮንኩን ኢልካ ንምሕሳብ ግዜ ምውናን እዩ ክብል ከሎ ሓቂ እዩ ነይሩ። ካብዚ መጻወድያ እዚ ንገዛእ ርእስኻ ኣድሕና። ብዕዮ ምጽማድ ካብ ምሽቓል ንምድሓን ካብ ዘለዉና ዝበለጹን ዝረኸሱን መድሓኒታት እቲ ሓደ እዩ። ትምህርቲ 3፣ ምስቲ ዘይተርፍ ነገር ተዓረቕ። ኣብ ጉዕዞ ህይወትና ክንቕይሮም፣ ክንጸልዎም ወይ ክንሃድመሎም ዘይንኽእል ብዙሓት ዘየሐጉሱን ዘይንደልዮምን ኩነታት ከጋጥሙና እዮም። ግናኸ ምርጫ ኣለና። ወይ ከም ዘይተርፉ ተቐቢልና ንገዛእ ርእስና ምስኦም ክንላመድ ንኽእል፣ ወይ ድማ ብብስጭትን ብምረትን ህይወትና ኣዕኒና ናብ ኣእምራዊ ምዝንባል ክንኣቱ ንኽእል ኢና። ኩነታት በይኖም ሕጉሳት ወይ ሕዙናት ኣይገብሩናን እዮም። ስምዒታትና ዝውሰን ንኹነታት ብኸመይ ከም እንትርጉሞምን ግብረ መልሲ ከም እንህቦምን እዩ። ኩላትና መከራን ሽግርን ተጻዊርና ክንዕወት እንኽእለሉ ሓይሊ ኣለና። ከምኡ ዝመስለና እኳ እንተዘይኮነ፣ ካብቲ ንሓስቦ ንላዕሊ ጠንካራታት ኢና። ኣብዚ ክንገብሮ ዘለና ነገር እንተልዩ፣ ኣመለኻኽታና ምቕያር፣ ምስቲ ዘይተርፍ ነገር ሰላም ምግባርን፣ ከምኡ እውን ንዘጋጥሙና ዕንቅፋታት ናብ ናይ ዕቤትን ጽቡቕ ዕድልን ምቕያር እዩ። ብኣንጻሩ ግን፣ ምስቲ ዘይተርፍ ነገር ክንቃለስ እንተፈቲንና፣ ነቲ ዘይተርፍ ውጽኢት ኣይክንቅይሮን ኢና። ንገዛእ ርእስና ግን ብርግጽ ብጣዕሚ ክንጎድኣ ኢና። ምስቲ ዘይተርፍ ነገር ምዕራቕ ማለት ኢድኻ ምሃብ ማለት ኣይኮነን። ንሓደ ኩነታት ክተድሕነሉ እትኽእል ዕድል ክሳዕ ዘሎ ክትቃለስ ኣለካ። ግናኸ ምስ ዘይከኣል ነገር ምስ እትገጥም ምቕባል እንኮ መፍትሒ እዩ። ነቲ ዝኸፍአ ነገር ምስ እንቕበሎ ካልእ እንስእኖ ነገር ከም ዘየለ ኢና ንግንዘብ። እንርብሖ ግና ብዙሕ ነገር ኣሎ። ሽዑ ስጉምቲ ንምውሳድ ነጻ ኢና ንኸውን። ትምህርቲ 4፣ ብዛዕባ ዝሓለፈ ነገር ምጭናቕ ልዑል ዕሽነት እዩ። ናብ ዝሓለፈ ግዜ ተመሊስና ዝተኸሰተ ነገር ክንቅይሮ ኣይንኽእልን ኢና። በቲ ዘጋጠመ ነገር ዝመጸ ሳዕቤናት ንምቕያር ወይ ንምንካይ ዝኾነ ነገር ክንገብር ንኽእል ንኸውን። ግናኸ ንሓደ ዝተፈጸመ ፍጻመ ምቕያር ፈጺሙ ዘይከኣል ነገር እዩ። ሕሉፍ ታሪኽና ጠቓሚ ክኸውን ዝኽእለሉ ሓንቲ መንገዲ ጥራሕ እያ ዘላ። ንሳ ድማ ካብ ዝሓለፈ ጌጋታትና ተማሂርና ካብኡ ድማ ምርሳዕ እያ። ዳክተር ፖል ብራንድዌይን ዝተባህለ መምህር ካልኣይ ደረጃ ቤት ትምህርቲ ብዝሓለፈ ነገር ምጭናቕ ክሳዕ ክንደይ ትርጉም ኣልቦ ምዃኑ ንተምሃሮኡ ከርእዮም ኢሉ ሓንቲ ብልቃጥ ጸባ ናብ ውሽጢ ሲንክ ኣፍሲስዋ። ካብኡ ንዝተኸዓወ ጸባ ድማ ኣይትብከዩ በሎም። እቲ ጸባ ተኻዒዉ እዩ። ናብቲ ሲንክ ከም ዝኣተወ ትርእይዎ ኣለኹም። ኣብ ዓለም ዘሎ ኩሉ ዋይዋይታን ጓህን ሓንቲ ነጥቢ እውን ክምልሰልኩም ኣይኽእልን እዩ። ብርግጽ ብንእሽተይ ጥንቃቐ እቲ ጸባ ካብ ምኽዓው ምተረፈ ነይሩ ይኸውን። ሕጂ ግና ደንጉዩ እዩ። እንኮ ክንገብሮ እንኽእል ነዚ ፍጻመ ረሲዕና ናብ ዝቕጽል ነገር ምኻድ እዩ። ትምህርቲ 5፣ ኣእምሮኻ ብዘሐጉስን ኣውንታውን ሓሳባት ምልኣዮ። ሓሳባትና መን ምዃንና ይውስኑ። ኣእምሮኣዊ ኣመለኻኽታና ድማ ህይወትና ከመይ ከም እትኸውን ይውስን። ከምቲ ሮማዊ ንጉስ ማርከስ ኣውሬልየስ ዝበሎ፣ ህይወትና ሓሳባትና ዝሰርሕዎ ነገር እዩ። እቲ ዝዓበየ ክንገጥሞ ዘለና ጸገም ቅኑዕ ሓሳባት ምምራጽ እዩ። ነዚ ክንገብሮ እንተኽኢልና፣ ዋላ ሓደ ነገር ክዓግተና ኣይኽእልን እዩ። ኣእምሮኻ ብሕጉስ ሓሳባት እንተመሊእኻዮ፣ ሕጉስ ትኸውን። ብዘሕዝን ሓሳባት እንተመሊእኻዮ ግና፣ ሕዙን ኢኻ ትኸውን። ዘፍርሕ ሓሳባት እንተሓሲብካ፣ ትፈርሕ። ብዛዕባ ምሕማም እንተሓሲብካ ድማ፣ ትሓምም። ብዛዕባ ውድቀት እንተሓሲብካ፣ ብርግጽ ክትወድቕ ኢኻ። ኣብ ዓርሰ ጥርጣረ እንተጥሒልካ፣ ሰባት ካባኻ ክርሕቁ እዮም። ጸሓፊ ኖርማን ቪንሰንት ፒል ከምዚ ኢሉ ነይሩ፣ "ንስኻ እቲ እየ ኢልካ ትሓስቦ ዘይኮንካስ ናይቲ ትሓስቦ ሓሳባት ውጽኢት ኢኻ።" ፍላስፋ ሚሼል ዱ ሞንተን ድማ ሰብ በቲ ዘጋጥሞ ነገር ዘይኮነስ ብዛዕባ እቲ ዘጋጥሞ ነገር ብዘለዎ ርኣያ እዩ ዝጉዳእ ኢሉ ነይሩ። ናትካ ርኣያ ድማ ሙሉእ ብሙሉእ ኣብ ኢድካ እዩ ዘሎ። ነቲ ዘጋጥመካ ዘሎ ኩሉ ነገር ብኣዎንታዊ ዓይኒ ዲኻ ክትሪኦስ ወይስ ብኣሉታዊ ኢኻ ክትሪኦ ናትካ ምርጫ እዩ። ሓጎስን ሰላምን ዘምጽአልካ ኣእምራዊ ኣመለኻኽታ ክተማዕብል ኣብ ኢድካ እዩ ዘሎ። ብሓጎስ ሕሰብን ስራሕን፣ ሽዑ ድማ ሓጎስ ክስምዐካ እዩ። ትምህርቲ 6፣ በረኸትካ እምበር ጸገምካ ኣይትቑጸር። ሕጉስ ክትኸውን እንተደሊኻ ኣብቲ 90 ሚእታዊ ኣብ ህይወትካ ጽቡቕ ዝሰርሕ ዘሎ ነገር ኣተኩር። ነቲ 10 ሚእታዊ ዘይሰርሕ ዘሎ ነገር ከዓ ረስዓዮ። ዝተጨነቕካሉ፣ ዝሰጋእካሉ ወይ ውጥረት ዝተሰምዐካ ግዜ ንገዛ ርእስኻ እንታይ ኮይነ እየ ዝሻቐል ዘለኹ ኢልካ ሕተት። ኣብ መብዛሕትኡ እዋናት እቲ ትጭነቐሉ ዘለኻ ነገር ክንዲ እቲ ዝስምዐካ ዓቢ ነገር ከም ዘይኮነ ክትግንዘብ ኢኻ። ኣሜሪካዊ ጀግና ፓይለት ኤዲ ሪከንባከር ምስ መሓዙቱ ን21 መዓልትታት ኣብ ፓሲፊክ ውቅያኖስ ኣብ ጀልባ ምስ ተንሳፈፈ፣ እትሰትዮ ማይን ክትበልዖ እትደሊ ምግብን እንተሃልዩካ ብዛዕባ ዋላ ሓደ ነገር ክተማርር የብልኻን ክብል ተዛሪቡ ነይሩ። ሃሮልድ ኣቦት ዝተባህለ ሰብ ኣብ ህይወቱ ዳርጋ ናብ ዝኸፍአ ደረጃ ወሪዱ ነይሩ። እቲ ዝነግደሉ ዝነበረ ናይ ኣሕምልቲ ድኳን ተዓጺዎ ኣብ ብዙሕ ዕዳ እውን ኣትዩ ነበረ። ሓደ መዓልቲ ግና ኣእጋር ዘይብሉ ግናኸ ሕጉስን ዓርሰ እምነትን ዘለዎ ሰብ ረኸበ። ሽዑ ኣቦት ክሳዕ ክንደይ ዕድለኛን ሃብታምን ምዃኑ ተገንዘበ እሞ ከም መዘኻኸሪ ድማ ኣብ መስትያቱ ከምዚ ኢሉ ጽሒፉ፣ "ኣብ ጎደና እግሪ ዘይብሉ ሰብ ክሳዕ ዝረክብ ሳእኒ ስለ ዘይብለይ ተሻቒለ ነይረ" ኢሉ ጽሒፉ። ንህይወት ክተስተማቕራ እንተደሊኻ ኣብቲ ዘለካ ጽቡቕ ነገር ክተስተውዕል ምልምማድ ካብ ኣብ ዓለም ዘሎ ኩሉ ገንዘብ ንላዕሊ ሓጎስ ከምጸልካ ይኽእል እዩ። ትምህርቲ 7፣ ህይወት መሪር ነገር ምስ እትህበካ ንስኻ ጥዑም መስተ ስርሐሉ። ለባም ሰብ ከምኡ እዩ ዝገብር። ዓሻ ግና ብኣንጻሩ እዩ። ህይወት መሪር ነገር ምስ እትህቦ ኢዱ ይህብ፣ የማርር፣ ኣብ ጥርጣረ ነብሱ ይጠልቕ፣ ንዓለም ድማ መከረኡ ይኸሳ። እቲ ለባም ሰብ ግና ካብዚ እንታይ ክመሃር ይኽእል? ነዚ ኩነታት ከመይ ገይረ ከመሓይሾ ይኽእል? ነዚ መሪር ነገር ከመይ ገይረ ናብ ጥዑም መስተ ክቕይሮ ይኽእል? ኢሉ ንገዛ ርእሱ ይሓትት። እቲ ስነ ልቦናዊ ምሁር ኣልፍሬድ ኣድለር ሓደ ካብቲ ኣዝዩ ዘደንቕ ባህርያት ደቂ ሰባት ንሓደ ድኽመት ናብ ብልጫ ምቕያር ዓቕሞም ምዃኑ ገሊጹ ነይሩ። ጥንታዎት ግሪካውያን እቶም ዝበለጹ ነገራት ከበድቲ ምዃኖም ምሂሮምና እዮም። ሃሪ ኤመርሰን ፎስዲክ እውን ሓጎስ መብዛሕትኡ እዋን ደስታ ኣይኮነን፣ መብዛሕትኡ ግዜ ዓወት እዩ። እወ፣ እቲ ካብ ዓወትን ምዕዋትን ጸገማት ካብ ምፍታሕን መሪር ነገር ናብ ጥዑም ካብ ምቕያርን ዝመጽእ ዓወት። ስለ ዝኾነ ንስኻ እውን ክትዕወት ትኽእል ኢኻ። እወ፣ ብሓቂ ክትዕወት ትኽእል ኢኻ። እንተዘይተዓዊትካ እውን እቲ ንኽሳራኻ ናብ ረብሓ ንምቕያር ዝገበርካዮ ፈተነ ጥራይ ናብ ቅድሚት እምበር ናብ ድሕሪት ዘይትምልከት ክገብረካ እዩ። ነቶም ኣሉታዊ ሓሳባትካ ብኣውንታዊ ይትክአልካ፣ ፈጠራዊ ሓይሊ እውን ይህበካ። ከምኡ እውን ብዛዕባ ዝሓለፈ ነገር ከይትቁዝም ግዜ ከይህልወካ ይገብረካ። ትምህርቲ 8፣ ኣብ ስራሕኻ ተገዳስነትን ወንን ይሃልወካ። ምስልቻው ምውጋድ ንሓጎስ ኣዝዩ ኣገዳሲ ነገር እዩ። ሓደ ካብቶም ውጽኢታዊ መንገዲ ድማ ንነገራት ኣገደስቲ ብምግባርን ንኹሉ እትገብሮ ነገር ብወንን ብተገዳስነትን ምቕራብ እዩ። ምስልቻው ካብ ኣካላዊ ጻዕሪ ንላዕሊ ድኻም የስዕብ እዩ። ዶክተር ጆሴፍ ባርማክ ዝተባህለ ምሁር ምስልቻው ከመይ ገይሩ ድኻም ከም ዘምጽእ ዘርኢ መጽናዕቲ ኣካይዱ ነይሩ። ንሓደ ጉጅለ ተምሃሮ ኣብቲ ብዙሕ ተገዳስነት ዘይብሎም ፈተናታት ሂብዎም። ናይዚ ውጽኢት ኸ እቶም ተምሃሮ ድኻም፣ ድቃስ፣ ምጭቕጫቕ፣ ርእሲ ሕማምን ቃንዛ ዓይንን ተሰሚዕዎም። ብኣንጻሩ ኣገዳሲ ነገር ክገብሩ ምስ ጀመሩ ግን እዚ ኩሉ ምልክታት ጠፍዩ። እዚ ጥራይ ዘይኮነስ ጸቕጢ ደምን መጠን ኦክስጅንን ናይ ሓደ ሰብ ምስልቻው ክስምዖ ከሎ ከም ዝንኪ፣ ኣገዳሲ ነገር ክሰርሕ ምስ ጀመረ ግና ብኡ ንብኡ ከም ዝውስኽ ተገሊጹ እዩ። ኣገዳስን መሳጥን ነገር ክንሰርሕ ከለና ብቐሊሉ ኣይንደክምን ኢና። መብዛሕትኡ ግዜ ዘድክመና እቲ እንሰርሖ ዘለና ስራሕ ዘይኮነስ እቲ ዘይንሰርሖ ዘለና ስራሕ እዩ። ስለዚ ኣብ ስራሕኻ ዝያዳ ተገዳስነት ንክተማዕብል ናብ ውድድር ቀይሮ። ሽቶታት ኣውፅእ። ምስ ተዓወትካ ድማ ንገዛ ርእስኻ ሸልም። ንገዛ ርእስኻ ኣተባብዓያ። ስራሕኻ እንታይ ረብሓ ከም ዘምፀልካ ሕሰብ። እዚ ብምግባርካ ጥራይ ካብ ምሽቓል የናግፈካ። ናይ ምድካም ዕድልካ እውን ይንኪ። ናይ ስራሕ ዕቤትን ዝለዓለ ደመወዝ እውን ከምፀልካ ይኽእል። እዚ ድማ ሓጎስ ህይወትካ ብዕፅፊ ክውስኾ ይኽእል እዩ። ምኽንያቱ መብዛሕትኡ ንቑሕ ግዜና ኣብ ስራሕ ኢና ነሕልፎ። ኣብ ስራሕኻን ሓጎስኻን ዕግበት እንተዘይረኺብካ ኣብ ካልእ ቦታ ፈጺምካ ክትረኽቦ ይትኽእል እንትኸውን፣ እዚኣተን እምበኣር ካብተን ክላሲክ መጽሓፍ ናይ ዴል ካርነጌ ዝኾነት ምሽቓል ገዲፍካ ምንባር ጀምር ዝወሰድክወን ሸሞንተ ኣገደስቲ ትምህርትታት እየን። ንኽትዝክርወንን ኣብ መዓልታዊ ህይወትኩም ንኽትግብርወንን ፈትኑ። ነዘን ምኽርታት ብምልምማድ ናብ ልምዲ ቀይርኩም ልዑል ኣእምራውን ስምዒታውን ጽንዓት ክተማዕብሉ ትኽእሉ ኢኹም። ነዘን ምኽርታት ከመይ ናብ ተግባራዊ ልምዲ ከም ትቕይርወን ንምፍላጥ ጽማቕ መጽሓፍ ናይ ኣቶሚክ ሃቢትስ ትብል መጽሓፍ ዝሰራሕክዋ ቪድዮ ኣላ፣ ንዓኣ ክትርእይዋ እንጊደኩም። ናይ ሎማዓንቲ ቪድዮ እዚ ይመስል ነይሩ። ከምዚ ዓይነታት ቪድዮ ምስራሕ ክቕጽል እንተ ደኣ ደሊኹም ነዛ ቪድዮ ላይክ ግበሩ፣ ከምኡ ድማ ሰብስክራይብ ብምግባር ሓግዙኒ። ካልእ ክሰርሐልኩም ትደልይዎ መጽሓፍ እንተሃልዩ ኣብ ኮመንት ሴክሽን ርእሲ ናይቲ መጽሓፍ ጸሓፉለይ። ኣብ ቀጻሊ ቪድዮ ክሳዕ ንራኸብ ሰላም። እዚ ናናት ዩትዩብ እዩ።